سلام كما يتمسي كبرى سمعتنا زعبيت زيناتات هاقرات نورديك كمونا قدستي أقرأ في السامتات النغربة له هارميني ميديايو كما ترون لو محامس عسران أربعة نحسس زدالنا يوم حاد سرت على توزيناتات أسعبنا نغربة لكمينا نمكت تالكم من عدمنا كأندنا تبتاتهم كنقدم شودن وعلم مسألة هتسانات ودو حبرات هاقرات نمتكبر زيادة خد سرح اللوازبل ساوعيت مغرابو كاب شودن وتاز تولدو سبات كابتم اب شودن زي تولدن لعلي ابو تاسرح ناي مدهالن صرفن كنتات يقاطمو مهلو مدخان بات إيرا كورونا واقا مقبن خوص خابر كتوكوان تقبرن نتي 890 سايتن ابو تازلوخ عابي اندستريا اقراب شودن قنا بانصارو كمزدن فعقيرو مهلو كمون مرح فاغنر يفغني بريغوجين مماتون كالوتن حصرت زيناتات حيزنا لكم قريبنا لنا نمكتالكم دقيمنا نعدمنا حجي بغطتا نابزر زراتو شودن وعل مسألة تانات حبرات هاقرات نمتكبر زيادة كتسرح اللو تبايل زستبهلا بمنقست زتمزت مرماريت آني تاليندر لومي نمينيستر محبرو اقلقلوت كاميلا جرونفال لعلي شوعات تميت قصات زحازت سبساب دحر مغراباي زبساب أبنته ومصنعته 34 دمصم كسمعو زتعارو هصانات زتقاللي هصانات بفلاي اب ጉዳይ ጉድድ ክንክን ሪቶም ክስማዕ ሕጋው መሰላለዎም ተኾነግና ብርክት ዝበሉ ዕድሚዮም ትሕቲ 15 ዝኾኑ ህፃናት አመልኪቶም ዝተመሓላለፉ ውሳነታት ጉድድ ክንክን ሪቶቶም ዝምልከቶም ህፃናት ኣብ ግምት ዘእተው ከም ዘይኮኑ ሬድዮ ሽወደን መቀላዓ ዝከሪ ሊንደር ንሬድዮ ሽወደን ኣብ ዝሃበት ሓበሬታ ዝጸብጻብ ንምድላው ቃለ መሕተት ዝተገብረሎም ህፃናት እዝን ምግባር ካብ ወለዶም ዝኾነ ሓገዝ ከም ዘይተገብረሎም ገሊጾም ኣለዉ እዞም ህፃናት ክብልዎ ዝደልዩ ብዙሕ እዋን ሰማዓይ ኣይረክብን እዩ ሰብ መዝን ካልኦትን ወይ ኣይኣምኖምን ወይ ድማ ኣይሰምዖምን እዮም ዘለዉ ብተወሳኺ ዝበዝሐ እዋን ሰብ ክሕግዞም ኣብ ዘይክእል ኩነታት እዮም ዘለዉ ይብል ትጸብጻብ መሰል ተሰማዓነት ህፃናት ከውሕሱን ከደንፍዑን ብወቢሎምን ሽወደን ውዕል መሰል ቆልዑ ውድብ ሕብራታት ገራት ከተተግብር የኽእል እዮም ዝበለቶም ሰለስተ እማመታት ኣቕሪባላ ሽወደን ንሳልሳይ ፕሮቶኮል ጉባኤ ውድብ ሕብራት ሃገራት ብምጽዳቕ ቆልዑ ዘለዎም ጥርዓናት ብቐጥታ ናብ ኮሚቴ ውድብ ሕብራት ሃገራት ከቕርቡ ምግባር ህፃን ምስ ዘለዎ ኩሉ ጸገማትን ድሩትነትን ዝበጽሖ ግህሰት መሰል ኣመልኪቱ ከማርር ዘለዎ ዕድል ምትንታን ከምኡውን ህፃናት ምስ ኣብያተ ፍርድን ሰበስልጣንን ዘለዎም ርክባትን ኩነታትን ምፍላጥን ወከልቲ ህፃናት ከም ዝቆማ ምግባርን ዝብሉ እዮም ካብ ሾደን ወፃእ ዝተወልዱ ሰባት ካብቶም ኣብ ሾደን ዝተወልዱ ንላዕሊ ኣብ ቦታ ስራሕ ናይ ምድሃልን ፀርፍን ኩነታት ከም ዘጋጥሞም እቲ ምፅራፍ ድማ ብፍላይ መብዛሕትኡ ግዜ ሞራል ዝትንክፍ ምዃኑ ኣብ ዩኒቨርሲቲ ሊንሾፒን ተሓጋዚ ፕሮፌሰር ስነ ልቦና ማይክል ሮዛንደር ገሊጹ ካብ ሾደን ብባህሊ ኣዝዮም ኣብ ዝተፈልዩ ሃገራት ኣፍሪቃ ወይ ኤስያ ዝተወልዱ ሰባት ካብቶም ኣብ ሾደን ዝተወልዱ ሰባት ብኣርባዕተ ዕፅፊ እዚ ዓይነት መድሃልትን ፀርፍን ከም ዘጋጥሞም መጽናዕቲ ሮዛንደር ይሕብር እዞም ጸገማት ብፍላይ ኣብተን ድሮ ጽቡቕ ዘይሰርሓ ትካላት ከምኡውን ኣብተን ኩሎም ሰራሕተኛታት ንመድሃልቲ ቁልዓት ዝኾኑለን ትካላት ኣጸቢቑ ይረአሉ ብፍላይ ኣብቶም ሕዳጣን ጉጅለታት እዚ መጥቃዕቲ እናተጋደደ ምምፁ ሬድዮ ሾደን ጸብጺባላ ከምዚ ዓይነት መጥቃዕቲ ዝወርዶም ሰባት ኣብ ቦታ ስራሕ ንዘሎ ተወካሊ ጥዕናን ድሕነትን ጥርዓኖም ከቕርቡ ይግባእ ዘስራሕካ ሰብ ካብ ሓደገኛ ናይ ስራሕ ሃዋሁ ክሕልወካ ሕጋዊ ግዴታ ኣለዎ ግቦም እንተዘይፈጺሞም ከዓ ከምኡ ንኽገብሩ ድፊት ምግባር የድልየካ እዩ ይብል ኣብ ስቶክሆልም ሓላፊ ትካል ሓባስ ንብዓትን ማሕበር ሰራሕተኛታትን የስፐር ዊክሉንድ መራሕቲ ኣውቶቡሳት ምስ ሰባት ጥቡቕ ርክብ ምስ ዘይገብሩ ካልኦት ሰብ ሞያ ክነጻጸሩ እንከለዉ ኣብ ዳሕረዋይ ደረጃታት ለበዳ ኮቪድ-19 ብዘጋጠሞም ከቢድ ሕማም ኣብ ሆስፒታል ዘድልዮም ክንክን ብዕፅፊ ዛይድ ምንባሩ ተገሊጹ እዚ ዝተባህለ ተመራመርቲ ዩኒቨርሲቲ ኦቶበሪ ድሕሪ ዘካየድዎ ሓድሽ መጽናዕቲ እዩ ተመራመሪት ማርያ ኦበርግ ኣብ እዋን ስራሕ ኣብ ልዑል ሓደጋ ዘለዎም ቦታታት ክታበት ምግባር ነቲ ሓደጋታት ከጉድሎ ይኽእል እዩ ዝብል እምነት ከም ዘለዋ ኣብ ዝሃበቶ ጋዜጣዊ ዋዕላ ኣተሓሳሲባላ ንድኻን ባጤራ ኮሮና ዋጋ ምግቢ ንኽውስኽ ኣበርክቶ ክገብር እንከሎ ነቲ 80 ሚእታዊት ዕንፀይቲ ናብ ወፃኢ ዝልኽ ዓብዪ ኢንዱስትሪ ኣግራብ ሾደን ግና ብኣንጻሩ ከም ዝድንፍዕ ገይርዎ ኣሎ ሃንስ ኣንደርሸን ዝተባህለ ኣብ ኤክስዮ ኣብ ዮን ሾፒንግ ዝርከብ ወናኒ ኣግራብ ኣብ ዮን ሾፒንግ ንዝርከብ ቻነል ሬድዮ ሾደን ኣብ ዝሃቦ ሓበሬታ ዕንፀይቲ ጽቡቕ ዋጋ ይውፅእ ከም ዘሎ ይገልጽ ሓላፊ ዕድጊ ሰንሰለታዊ ድኳናት ህንፃ ፒተር ሲዮስትሮም ምድኻን ባጤራ ኮሮና ንንግድ ዕንፀይቲ ሾደን ከም ዘድሓኑ ይዛረብ ብምኽንያት ዕሱር ዋግኡ ከዓ ምስ ናይ ፊንላንድን ጀርመንን መወዳድርቱ ብምንጽጻር ኣብ ዕዳጋ ተጠላቢ ኮይኑ ምህላው ገሊጹ ኖርዌጃዊ ሓለቓ ስታፍ ሩስያ ኣብ ዩክሬን እተካየዶ ዘላ ወራር ንምቁራጽ ዝኽእል ሜላ ኣመልኪቱ ብዙሓት ዘይቅበሎ ምኽሪ ንዋና ጸሓፊ ኔቶ ድሕሪ ምክፋሉ
ኣብ ኖርዌይን ኔቶን ዘሰዓበ ኣሉታዊ ርእቶታት ምጽጋን ጻዕርታት ይካየድ ምህላው ተፈሊጡ ሓላፊ ኔቶ የንስ ስቶለንበርግ ድሕሪ ሒደት መዓልታት ኣብ ጉዳይ ዩክሬን ሕድገት ዝበሃል ኣይሕሰብን እዩ ኣዝዩ ንጹር ጉዳይ ኢሉ ኣሎ ስቶለንበርግ ወሲኹ ኔቶ ንዩክሬን ምድጋፉ ክቕጽል ምዃኑ ድሕሪ ምግላጽ ሩስያ ዴሞክራስያውያን ሃገራት ንዩክሬን ክድግፋ ክሳብ ክንደይ ፈቓደኛታት ምዃንን ግቡእ ገምጋም ኣይገብረትን ኔቶን ካልኦት ሃገራትን ንዩክሬን ናይ ምድጋፍ ሓላፍነት ኣለዎም ጽንዓት ዴሞክራስያውያን ሃገራት ካብ መልካዊ ስርዓታት ዝሓየለ ምዃኑ ክነረጋገጽ ኢና ክብል ወሲኹ ሓቢሩ ኣብ መጀመር ናይ ሰሙን ሓላፊ ስታፍ ስቶለንበርግ ዝኾነ ስቲያን የንሰን ምስ ጋዜጣ ዳገንስ ኔሪንግ ስሊቫ ብዝገበረ ቃለ ምሕትት ሩስያ ኣብ ልዕሊ ዩክሬን እተካየዱ ኺናት ንምውዳእ ከም ፍታሕ ዩክሬን ገለ መሬት ንሩስያ ክትህብ ኣምሳዮ ኸኣ ኣባል ኔቶ ክትከውን ዝብል ኣካታዒ ቃል ኣውፅኡ ነይሩ ጀንሰን ካብ ነዊሕ እዋናት ሒዙ የማና ኢድ ስቶለንበርግ ብምዃኑ ካብ ሞስኮን ኪየቭን ቅልጡፍ ግብረ መልሲ ይስዒቡ ኣፈኛ ሚኒስትሪ ጉዳያት ወፃኢ ዩክሬን እዚ ፍጹም ተቐባልነት የብሉን ዝብል መልሲ ክህብ እንከሎ ፕሬዚደንት ሩስያ ነበር ዲሜትሪ ሜድቬዴቭ ድማ ዩክሬን ኣባል ኔቶ ክትከውን ዘይሕሰብ እዩ ክብል ነቲ ሕቶ ነፂብዎ ኣሎ ስቶለንበርግ ኣብ ኣረንዳል ኣብ ዝገበረ ቃለ ምሕትት መርገፂና መርገፂ ኔቶ ኣይተቐየረን ኢሉ ንመሬታዊ ሓድነትን ሉዓላውነትን ዩክሬን ብወታደራዊ ሓይሊ ንምምላስ ደገፍና ቦት እዩ ዘሎ ኣብዚ ጉዳይ ዝኾነ ይኹን ቅድመ ኩነት ይኹን ዝተፈልየ ሓሳብ ክቕርቡ ዝኽእሉ ዩክሬናውያን ጥራዮም ክብል ገሊጹ ኣሎ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና مس هارميني ميديا هم زلهم كبرى سمعتنا أموداتا مرح فاغنر يفغاني بريغوجين مويتو يفغاني بريغوجين سرايتو فاغنرن قدم خلت تورحن عبو مس جمرو فلاديمير بوتين سمعيتو يحبن نتودبن مرحيون كدعات روسيا يلو دحر مخصاص زغبو مقصعاتي كرخبو مخانوم قالاتي نيري ኣብ ተሓት ጭርግናት ጽንኩር ናዕቢ ሩስያውያን ኣባላት ተቐቲሎም እኳ እንተነበሩ ኣብ ልዕሊ መስራትን መራሕን ቫግነር ዝቐረበ ክስታት ክልዓል ኣብ መንጎ ፕሪጎጂንን ክረምሊንን ውዕል ተገይሩ ነይሩ እዩ እዚ ስምምዕ ፕሬዚደንት ፑቲን ድኹም ኮይኑ ክረአ ገይሩ እዩ ሓንቲ ጋዜጣ ሩስያ ብዛዕባ እቲ ስምምዕ ኣመልኪታ እዚ ዓይነት ውዕል ምስ ተቃወምቲ ፖለቲካ እምበር ግብረ ሽበራውያን ገበነኛታት ፈጺሙ ኣይግበርን እዩ ሕጂ ብመሰረት ዝውዕል ንፕሪጎጂን ከም ሓደ ክብሪ ዝወሃቦ ፖለቲከኛ ክንሪኦ ኣሎና ማለት ድዩ ክትብል ርእይቶ ኣሂባ ነይራ እንተኾነ ግና ሕጂ ሃንደበት ነገራት ዝተፈለየ መልክዕ ሒዞም ኣለዉ እዚ ውዕል ድሕሪ ምኽታሙ ድሕሪ ክልተ ኣዋርሕ ፕሪጎጂን ናይ ብሕቲ ነፋሪት ወዲቓ ብምብርዓ ከም ዝሞተ ይግለጽ ኣሎ ኣዛዚ ቫግነር ዲሜትሪ ኡትኪን እውን ምስኡ ኣብ ታጀት ሞይቱ ኣሎ ፖለቲከኛታት ሩስያ ብሞት ፕሪጎጂን ዝሓዝንሉ ምኽንያት የብሎምን ብፍላይቶም ብቓልዕ ዝኾነኖምን ስልጣኖም ከረክቡለዎም ዝበሎም ወታደራዊ መሪሕነት ሩስያ ብሞቱ እፎይታ ከም ዝስምዖም ኣየጠራጥርን ሓላፊ ቫግነር ነቲ ምንቅስቓስ ፍትሒሉ ዝሰመዮ ንዓቢ ንክሬምሊን ዘይኮነ ንሚኒስተር ምክልኻል ሰርጌይ ሾይጉን ከምኡውን ሓለቓ ስታፍ ቫለሪ ገራሲሞቭ ዝቐንዐ ምዃኑ ብዘይሕብብ እዩ ዝገልጽ ነይሩ እቲ ናዕቢ ቫግነር ንስልጣን ፕሬዚደንት ፑቲን ቀጥታዊ ብዶ ኮይኑ ንክሬምሊን ንኣስታት 24 ሰዓታት ዓለም ለኻዊ ውርደት ኣኸቲሉ እዩ
ፑቲን በዚ ፍጻመ ተደሪኹ ከይኮነ ኣይተርፍን መንግስቲ ሩስያ ንቫግነር ክምውሎ ከም ዝጸንሐ ገሊጹ ነይሩ እዩ። እንተኾነ ግና ገንዘብ ሙሉእ ተኣማንነት ክገዛሉ ከም ዘይከኣለ ብዝተገንዘበሉ ኣጋጣሚ ኮይኑ ይሓሊፉ። ሞት ፕሪጎጂን በቶም ኣብ ስልጣን ዘለዉ ሰባት ዝተኻየደ ተግባር ሕነ ምፍዳይ እንተኾይኑ ንእሙናት ፕሪጎጂን እውን ካልእ ኣብ ልዕሊ ሩስያ ዕጥቃዊ ተቃውሞ ከካየድ ዝሓስብ ሰብ ክልተ ንጹር መልእኽትታት ኣመሓላሊፎም ኣለዉ። ጨሪስኩም ከይተሓስብዎ ካብ ፕሪጎጂን ተማሃሩ። በዚ ዲበቲ ፑቲን መንበረ ስልጣኑ ኣደልዲሉ ወፂኡ ኣሎ። እምበር ክቡራት ሰማዕትና ንሎሚ ሓሙስ 24 ናሓሰ ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።